ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። 19 ነሓሰ ኣብ ቱርኪ ኣብ ዝተኻየደ ግራን ፕሪክስ ካይሰር ሰሜን ሓደ መዓልቲ ውድድር ኤርትራዊ ኣባል ቱርካዊት ክለብ ቤይኮዝ ጴጥሮስ መንግስ 10ይ ደረጃ ብምሓዝ ምስ ቀዳሞት 10 ብምዃን ውድድሩ ዛዚሙ። ኣብዚ ተቐዳደምቲ 133.6 ኪሎ ሜትር ዝተጓዓዝሉ ውድድር ዩክሬናዊ ኣባል ጋንታ ትሬንጋኖ ፖሊጎን ቲም ኣናቶሊ ቡድያኪን ውድድሩ ብ3 ሰዓትን 6 ደቂቕን 58 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ካዛኪስታናዊ ኣንቶም ኩዙም 7 ካልኢታት ድሒሩ ካልኣይ፣ ኣባል ጋንታ ቤይኮዝ ቱርካዊ ኢብራሂም ዶጋን ድማ ብ48 ካልኢታት ድሒሩ ሳልሳይ ተርታ ሒዙ። ኣብዚ ዓመተ ስፖርት ኣብ ቻምፒዮን ኤርትራ ካልኣይ ተርታ ድሕሪ ምሓዙ ናብ ቱርካዊት ክለብ ቤይኮዝ ዝተጸንበረ ኤርትራዊ ጴጥሮስ መንግስ ካብ ዕዉት መድረኽ ብ3 ደቂቕን 31 ካልኢትን ድሒሩ 10ይ ተርታ ሒዙ ውድድሩ ዛዚሙ። ካልኣይ ሰሙን ግጥማት ፕሪምየር ሊግ እንግሊዝ ቀዳም 19 ነሓሰ ብሓሙሽተ ግጥማት ቀጺሎም ኣምስዮም። ኣቐዲማ ሰዓት 5 ኣብ መኽፈቲ ግጥማ ኣንጻር ቸልሲ ማዕረ ተፈላልያ ነጥቢ ዘባኸነት ሊቨርፑል ኣብ ኣንፊልድ ንቦርንማውዝ ዓዲማ ተጻዊታ። ንዓበይቲ ክለባት ኣብ ፋልሞት ደቃይቕ ናይ ምድህላል ባህሪ ዘጥረየት ቦርንማውዝ ኣቐዲማ ኣብ ሳልሳይ ደቂቕ ብመንገዲ ሰመንዮ መሪሕነት ናይቲ ግጥም ተረኪባ። ዝሓለፈ ዓመተ ስፖርት ካብ ዝበዝሐ ግጥማት ሊቨርፑል ብመጉዳኣት ዘይተሰለፈ ሉዊስ ዲያዝ ኣብ መበል 27 ደቂቕ ብቅዲ ኣክሮባት ንክለቡ ማዕረ ዝገበረት ሸቶ ኣመዝጊቡ። ኣብ መበል 36 ደቂቕ ሊቨርፑል ንዝረኸበታ ፍጹም ቅላዕ ሙሓመድ ሳላሕ ክሃርማ ሓላፍነት ወሲዱ ኣብ ፋልማይ ፈተንኡ ብሓላው ረዳት ቦርንማውዝ ኔቶ ተዓጊቱ። ተተፊኣ ንዝተመልሰት ኩዕሶ ግን ኣብ መርበብ ቦርንማውዝ የዕሪፉ። እቲ ግጥም ድማ ብ2 ብ1 መሪሕነት ሊቨርፑል ንዕረፍቲ ምሪሑ። ድሕሪ ዕረፍቲ ኣብ መበል 58 ደቂቕ ሓድሽ ፈራሚ ሊቨርፑል ማካልስተር ኣብ ልዕሊ ተጻዋታይ ቦርንማውዝ በደል ብምስርሑ ብቐጥታ ብቀይሕ ካርድ ካብ ሜዳ ተባሪሩ። ቦርንማውዝ ንጎደሎ ተጻወትቲ ሊቨርፑል ተጠቒማ ናብ ጸወታ ክትምለስ ትጽቢት እናተገብረላ ዲያጎ ጆታ ኣብ መበል 62 ደቂቕ ንመሪሕነት ክለቡ ሊቨርፑል ዘራጎደት ሻልሰይቲ ሸቶ ወሲኹ። ድሕሪ ዝተመዝገበ ሸቶ ብዘይምንባሩ እቲ ግጥም ብዓወት ሊቨርፑል 3 ብ1 ተዛዚሙ። ኣብዛ ግጥም 67 ሚእታዊት ሚዛን ጸወታ ዝነበራ ሊቨርፑል ሽዱሽተ ዕላመን ዝሓለወ 25 ፈተነ ከተካይድ እንከላ፣ ብኣንጻሩ መጋጥምታ ቦርንማውዝ ካብ ዘካየደተን 10 ፈተነ ክልተ ፈተነታት ጥራይ ዕላመን ዝሓለዋ ነይረን። ኣብ ካልእ ግጥም ናብ ሞሊነክስ ተጓዒዛ ጸወታ ዘካየደት ብራይተን ካብ ማርሽ ክልተ ሸቶታት፣ ካብ ሚቶማን ኢስቱፒንያን ድማ ሓደ ሸቶ ብምርካብ ነታ ካብ ሁዋንግ ቺቻን ሓንቲ ሸቶ ዝረኸበት ወልቭስ 4 ብ1 ረቲዓታ። ኣብ ክራቨን ኮቴጅ ንብረንትፎርድ ዝዓደመት ፉልሃም ብገያሽት ጋንታ ብረንትፎርድ 3-0 ተረቲዓ። እንግሊዛዊት ክለብ ፉልሃም ንሰርቢያዊ ኣጥቃዓያ ኣሌክሳንደር ሚትሮቪች ናብ ስዑድ ዓረባዊት ክለብ ኣልሂላል ክትሸጦ ተሰማሚዓ። ኣቐዲማ ካብ ኣልሂላል ንዝቐረበላ ክልተ ጠለባት ዝተሓሰመት ፉልሃም 45 ሚልዮን ፓውንድ ዝግመት ሳልሳይ ጠለብ ክትነጽጎ ብዘይምድለያ ግን ነቲ ወሳኒ ኣጥቃዓያ ኣሰርቶም ኣቐዲሞም ናብ ሊግ ስዑድ ዓረብ ዘቕንዑ ከዋኽብቲ ክትሰዶ ወሲና። ኣቐዲሙ ምስ ኣልሂላል ን3 ዓመታት ክጻወት ዝተሰማምዐ ሚትሮቪች ሰሙናዊ 400,000 ፓውንድ እናተኸፍሎ ዓመታዊ 21.3 ሚልዮን ፓውንድ ኣታዊ ክገብር እዩ። ኣብ 2018 ብቐዋምነት ካብ ኒውካስል ናብ ፉልሃም ዝፈረመ ሚትሮቪች ነታ ናይ ከተማ ለንደን ጋንታ ኣብ 205 ግጥማት ክውክላ እንከሎ 111 ሸቶ ድማ ከመዝግበላ ክኢሉ። ሚትሮቪች ፉልሃም ቅድሚ 2 ዓመት ካብ ታሕተዋይ ዲቪዥን ናብ ፕሪምየር ሊግ ክትምለስን ዝሓለፈ ዓመት ድማ 10ይ ተርታ ሒዛ ክትዛዝምን ዓቢ ግደ ካብ ዝተጻወቱ ኣባላታ ምንባሩ ኣይርሳዕን። በዚ መሰረት ሚትሮቪች ኣብ ኣልሂላል ኣብ ጎኒ እቲ ዝሓለፈ ሰሙን ብ77 ሚልዮን ፓውንድ ዝፈረመ ብራዚላዊ ኔይማር ጁኒየር ክስለፍ እዩ። ኣልሂላል ኣብዚ ናይ መስኮት ምስጋር ወቕቲ ንከም ሩበን ነቨስ፣ ካሊዶ ኮሊባሊ፣ ሰርጂዮ ሚሊንኮቪች ሳቪች፣ ማልኮምን ዝኣመሰሉ ተጻወትቲ ምፍራማ ዝፍለጥ እዩ። ዝኸበርኩም ተኸታተልቲ ሲኔማ ሰመረ፣ ካብዚ ቀጺልና ትጽቢት ዝግበረሎም ኣፍሪቃውያን ተጻወትቲ መድረኽ ፕሪምየር ሊግ እንግሊዝ ብዝብል ኣርእስቲ ዝተዳለወ ትሕዝቶ ከነስዕበልኩም ኢና። ምክትታልኩም ክትቅጽሉ ንላቦ። ቀዳማይ ሓላው ረዳት ማንቸስተር ዩናይትድ ካሜሮናዊ ኣንድሬ ኦናና። ኮፓ ኢታልያን ሱፐር ኮፓ ኢታልያን ዝተዓወተ ኣንድሬ ኦናና ምስ ኢንተር ሚላን ኣብ ዘሕለፎ እንኮ ዓመተ ስፖርት ናብ ፍጻመ ቻምፒዮንስ ሊግ ኤውሮጳ በጺሑ እዩ። ኣብ ወርሒ ሓምለ እዩ ካብ ኢንተር ሚላን ናብ ማንቸስተር ዩናይትድ ተጸንቢሩ። ንፈለማ እዋን ግዜ ኣብ ሂውስተን ድሕሪ ምጽዋቱ ድማ ካብ ኣሰልጣኒ ኤሪክ ተን ሃግ ናእዳ ረኺቡ ኣሎ። እዚ ወዲ 27 ዓመት ተጻዋታይ ነቲ ነዊሕ እዋን ዝጸንሐ ዴቪድ ዲሃ ብምትካእ ቀዳማይ ምርጫ ሓላው ልዳት ማንቸስተር ዩናይትድ ክኸውን እዩ። ኦናና ምስ ማንቸስተር ዩናይትድ ምጽንባር ንምእማኑ ዘጸግም ክብሪ እዩ ክብል እዩ ገሊጽዎ። ኣባል ሃገራዊት ጋንታ ሰኔጋልን ክለብ ቸልስን ኒኮላስ ጃክሰን። ኣብ ጋምቢያ ዝተወልደ ጃክሰን ኣብ ወርሒ ጥሪ ብ26 ሚልዮን ዶላር ናብ ቦርንማውዝ ክጽንበር ተሓሲቡ እኳ እንተነበረ፣ ብሰንኪ ስክፍታታት ጉድኣት ግን ውዕሉ ኣይተዛዘመን። ኣብ ቪያሪያል ጸኒሑ ድማ ኣብ ወርሒ ሚያዝያን ግንቦትን 12 ሸቶ ድሕሪ ምምዝጋቡ ኣብ ወርሒ ሰነ ናብ ቸልሲ ተጸንቢሩ። እዚ ሰኔጋላዊ ናይማር ብዝብል ሳጓ ዝተዋህቦ ወዲ 22 ዓመት ተጻዋታይ ኣብ ቅድመ ምድላዋት ቸልሲ ካብ ኣሰልጣኒ ቸልሲ ማውሪሲዮ ፖቸቲኖ ናእዳ ረኺቡ እዩ። እንተኾነ ግን ኣካላዊ ኩነታቱ ከመሓይሽን ኣብ ዓዲ እንግሊዝ ምስ ዝለዓለ ፍጥነት ጸወታ ክላመድን ከም ዘለዎ መጠንቀቕታታት ተዋሂብዎ ኣሎ። ተጻዋታይ ኖቲንግሃም ፎረስትን ናይጀርያዊ ኦላ ኣይና። ተወላዲ ለንደን ዝኾነ ኣይና ካብ 2007 ጀሚሩ ን8 ዓመታት ኣብ ኣካዳሚ ቸልሲ ጸኒሑ እዩ። ኣብ ፕሪምየር ሊግ ኣብ ቀዳመይቲ ጋንታ ክጻወት ዕድል ብዘይምርካቡ ግን ብልቓሕ ናብ ሃል ሲቲ፣ ድሕሪኡ ድማ ናብ ቶሪኖ ተጸንቢሩ። ኣብ 2019 ምስታ ኢጣልያዊት ክለብ ብቐዋምነት ድሕሪ ምጽንባሩ ስሩዕ ተጻዋታይ ኮይኑ። ካብ ቶሪኖ ናብ ፕሪምየር ሊግ ተመሊሱ፣ ካብ 2020ን 21ን ብልቓሕ ናብ ፉልሃም ድሕሪ ምጽንሑ ኣብ ወርሒ ሓምለ ናብ ፎረስት ተጸንቢሩ። ተመሊሰ ኣብ ፕሪምየር ሊግ ምጽዋተይ ባህ ዘብል እዩ። ኣብ ዓለም እቲ ዝበለጸ ሊግ እዩ ይብል ከም ምሉእ ተኸላኻላይን ወይ ድማ ናይ ክንፊ ተኸላኻላይን ዝጻወት ኣይና። ኣይና ኣብ 2017 ንናይጀርያ ክጻወት ድሕሪ ምጅማሩ ብደረጃ መንእሰያት ንእንግሊዝ ወኪሉ ተጻዊቱ እዩ። ተጻዋታይ ሼፊልድ ዩናይትድ ኣይቮርያዊ ቤኒ ትራኦረ። ኣብ ዝሓለፈ ዓመት ኣብ ላዕለዋይ ሊግ ሽወደን መሪሕ ኣመዝጋቢ ሸቶ ዝነበረ ወዲ 20 ዓመት ትራኦረ ኣብ ወርሒ መስከረም ንክለብ ሃከን ሓድሽ ውዕል ፈሪሙ ነይሩ። ይኹን እምበር ኣብ ዝሓለፈ ወርሒ ሓምለ ናብ ሼፊልድ ዩናይትድ ተጸንቢሩ ኣሎ። ምዕባለኡ ክሳብ ክንድዚ ቅልጡፍ ኮይኑ ትራኦረ ገና ኣብ ዓለም ለኻዊ ጸወታታት ኣይተሰለፈን። ምስ ትሕቲ 23 ዓመት ጋንታ ኣይቮሪ ኮስት ሓንቲ ጸወታ ጥራይ እዩ ተጻዊቱ። እንተኾነ ሼፊልድ ዩናይትድን ደገፍታን ምስ ኣካላዊ ጸወታ እንግሊዝ ክላመድ ዓቕሊ ክገብር ከም ዘለዎ ይገልጽሉ። ተጻዋታይ ሉተን ታውን ዚምባብያዊ ማርቨለስ ናካምባ። ወዲ 29 ዓመት ማርቨለስ ናካምባ ንፕሪምየር ሊግ እንግሊዝ ሓድሽ ኣይኮነን። ኣብ 2019 ካብ ክለብ ብሩጅ ናብ ኣስቶን ቪላ ድሕሪ ምጽንባሩ ምስ ቪላ 58 ግጥማት ኣካይዱ እዩ። ኣብ መጀመርታ ጽቡቕ ብቕዓት ድሕሪ ምርኣዩ ግን ኣብ ታሕሳስ 2021 ኣብ ብርኩ ብዘጋጠሞ ጉድኣት ገስጋሱ ተገዲቡ። ኣብ መጀመርታ 2023 ብልቓሕ ናብ ሉተን ታውን ተዘዋዊሩ። ናብ ፕሪምየር ሊግ ዝድይባ ክለባት ንምፍላይ ኣብ ስታዲየም ዌምብለይ ኣብ ዝተኻየደ ጸወታ ኣንጻር ኮቨንትሪ ሲቲ ብፍጹም ቅላዕ ሸቶ ኣመዝጊቡ። ናካምባ ኣብ ወርሒ ሓምለ ብቐዋምነት ምስታ ክለብ ድሕሪ ምጽንባሩ ጉዕዞ ንምቕጻል ናብ ሉተን ክምምላሰይ ኣዝየ ተሓጒሰ ኣለኹ ኢሉ። ናካምባ ካብ ፕሪምየር ሊግ እንግሊዝ ክወርድ ከሎ ብዙሓት ዘይክምለስ ይኽእል እዩ ዝብል ስግኣት ነይሩ። ናብቲ ሊግ ምስ ተመልሰ ግን ኣብ ሃገሩ ዚምባብወ ሰፊሕ ናእዳ ይረክብ ኣሎ። ናካምባ ኣብ 2015 ንፈለማ ግዜ ንሃገራዊት ጋንታ ዚምባብወ ክጻወት ጀሚሩ። ተጻዋታይ ሉተን ታውን ወዲ ቡርኪና ፋሶ ኢሳ ካቦር። ወዲ 22 ዓመት ካቦር ካብ ክለብ ኬቪ መቸለን ናብ ማንቸስተር ሲቲ ኣብ ዝተጸንበረሉ እዋን ንፈለማ ግዜ ኣብ ፕሪምየር ሊግ ክጻወት ልዑል ተስፋ ነይርዎ። እንተኾነ ናብ ቤልጂማዊት ክለብ ብልቓሕ ተመሊሱ። ኣብ ፈረንሳ እውን ምስ ትሮየስን ማርሴን ድሕሪ ምጽዋቱ ኣብ ወርሒ ሓምለ ንሓደ ዓመት ብዝጸንሕ ውዕል ናብ ሉተን ታውን ተጸንቢሩ። ኣብ ሉተን ብዘርእዮ ብቕዓት እቲ ተኸላኻላይ ንወናኒት ክለቡ ማንቸስተር ሲቲ ንምምሳጥ ዓቢ ዕድል ከም ዝህቦ ይግለጽ። ካቦር ኣጸዋውታ ኩዕሶ እግሪ እንግሊዝ ዝለመደሉን ኣቓልቦ ፔፕ ጓርዲዮላን ክረክብ ዝኽእለሉን መድረኽ እዩ። ካቦር ኣብ 2019 ኣብ ዕድመ ንእስነቱ ምስ ቡርኪና ፋሶ ንፈለማ ግዜ ተጻዊቱ። ኣብ ዋንጫ ኣፍሪቃ 2021 ድማ ብሉጽ መንእሰይ ተጻዋታይ ተባሂሉ ተሸሊሙ ነይሩ። እምበኣርከ ዝኸበርኩም ተኸታተልቲ ሲኔማ ዝሰመረ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።